ኦሪት ዘፍጥረት ኦሪት ዘፍጥረት ብዛዕባ ኣፈጣጥራ ዓለማትን መበቆል ደቂ ሰብን ሓጢአት ከመይ ከም ዝጀመረን ሓጢአት ዘስዕቦ ስቃይን ከምኡ እውን እግዚአብሔር ምስ ሰብ ዘለዎ ርክብን ይዛረብ። ኦሪት ዘፍጥረት ኣብ ክልተ ዓበይቲ ክፍሊ ክምደብ ይከኣል። ቀዳማይ ካብ ምዕራፍ 1 ክሳብ ምዕራፍ 11 ብዛዕባ ኣፈጣጥራ ዓለምን ብዛዕባ እቶም ቀዳሞት ደቂ ሰብን የዘንቱ። ኣብዚ ክፍሊ እዚ ዛንታ ኣዳምን ሄዋንን፣ ቃኤልን ኣቤልን፣ ኖህን ማይኣይህን ግንቢ ባቢሎንን ንረክብ። ካልኣይ ካብ ምዕራፍ 12 ክሳብ 50 ኣብዚ ክፍሊ እዚ ድማ ብዛዕባ እቶም ቀዳሞት ኣቦታት ህዝቢ እስራኤል ነንብብ። ካብዚኣቶም እቲ ቀዳማይ ኣብርሃም እዩ። ንሱ ብእምነቱን ፍቓድ እግዚአብሔር ብምፍጻሙን ዝተፈልጠ ነበረ። ብዛዕባ ያዕቆብ ወዲ ወዱ ንኣብርሃምን ብዛዕባ እቶም 12 ደቂ ያዕቆብን ነንብብ። እዞም 12 ደቂ ያዕቆብ ነቶም 12 ነገዳት እስራኤል ዝፈረዩ ከም ዝኾኑ ዘፍጥረት ይነግረና። ዮሴፍ ወዲ ያዕቆብ ተሸይጡ ናብ ግብፂ ከም ዝኸደን ብድሕሪኡ ድማ ያዕቆብ ምስ ስድርኡ ከም ዝሰዓቦን የዘንትወልና። እዚ መጽሓፍ እዚ ሽሕቕ እኳ ብዛዕባ ደቂ ሰባት ዘዘንቱ እንተኾነ ልዕሊ ኩሉ ብዛዕባ እቲ እግዚአብሔር ዝፈጸሞ ግብርታት እዩ ዝነግረና። እግዚአብሔር ሰማይን ምድርን ከም ዝፈጠረን ንህዝቡ ከዓ ኩሉ ሳዕ ከኣልዮም ከም ዝኾነ ዝሃቦ ተስፋ ነንብብ። ኣብዚ መጽሓፍ እዚ ኣውራ ብዛዕባ እግዚአብሔር ኣምላኽ ብዛዕባ እቲ ንዝበደሉ ዝፈርድን ዝቐጽዕን ንህዝቡ ዝመርሕን ዝኣለን እግዚአብሔር ነንብብ። እዚ ጥንታዊ መጽሓፍ እዚ ብዛዕባ እምነት ሓደ ህዝብን እዚ እምነት እዚ ድማ ህያው ኮይኑ ምእንቲ ክነብርን ተጻሕፈ። ዘፍጥረት ምዕራፍ 1 ኣምላኽ ብመጀመርታ ሰማይን ምድርን ፈጠረ። ምድሪ ቅርፂ ዘይብላ ባዶ ነበረት። ጸልማት ከዓ ኣብ ልዕሊ እቲ ብማዕበል ዝናወጽ መዓሙቕ ባሕሪ ሰፊኑ ነበረ። መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ። ሽዑ ኣምላኽ ብርሃን ይኹን በለ፣ ብርሃን ድማ ኾነ። ኣምላኽ ድማ እቲ ብርሃን ጽቡቕ ከም ዝኾነ ረአየ። ኣምላኽ ከዓ ንብርሃንን ንጸልማትን ፈለዮም። ኣምላኽ ድማ ነቲ ብርሃን መዓልቲ ኢሉ ሰመዮ፣ ነቲ ጸልማት ከዓ ለይቲ ኢሉ ሰመዮ። ምሸት ኮነ፣ ብጊሓት እውን ኮነ፣ ቀዳመይቲ መዓልቲ። ኣምላኽ ድማ ንማያት ካብ ማያት ዝፈልጥ ጠፈር ኣብ መንጎ ማያት ይኹን በለ፣ ከምኡ እውን ኮነ። ስለዚ ኣምላኽ ጠፈር ገበረ። ነቲ ኣብ ትሕቲ ጠፈር ዘሎ ማያት ድማ ካብቲ ኣብ ልዕሊ ጠፈር ዘሎ ማያት ፈለዮ። ኣምላኽ ከዓ ነቲ ጠፈር ሰማይ ኢሉ ሰመዮ። ምሸት ኮነ፣ ብጊሓት እውን ኮነ፣ ካልኣይቲ መዓልቲ። ኣምላኽ ድማ እቲ ንቑፅ መሬት ምእንቲ ክረአስ እቲ ኣብ ትሕቲ ሰማይ ዘሎ ማያት ናብ ሓንቲ ቦታ ይተኣከብ በለ፣ ከምኡ ድማ ኾነ። ኣምላኽ ከዓ ነቲ ንቑፅ መሬት ምድሪ ኢሉ ሰመዮ፣ ነቲ እኩብ ማያት ድማ ባሕሪ ኢሉ ሰመዮ። ኣምላኽ ከዓ ጽቡቕ ከም ዝኾነ ረአየ። ኣምላኽ ድማ እታ ምድሪ ቡቕሊ ማለት ከከም ዓይነቱ ዝፈሪ ዘርኢ ዘለዎ ሳዕርን ኣብ ውሽጡ ዘርኢ ዘለዎ ፍረ ዝፈሪ ኣእዋምን ተውፅእ በለ፣ ከምኡ ድማ ኾነ። እታ ምድሪ ከዓ ቡቕሊ ማለት ከከም ዓይነቱ ዘርኢ ዝህብ ሳዕርን ኣብ ውሽጡ ዘርኢ ዘለዎ ፍረ ዝህብ ከከም ዓይነቱ ዝፈሪ ኣእዋምን ኣውፅአት። ኣምላኽ ድማ ጽቡቕ ከም ዝኾነ ረአየ። ምሸት ኮነ፣ ብጊሓት ኮነ፣ ሳልሰይቲ መዓልቲ። ኣምላኽ ድማ ንመዓልቲ ካብ ለይቲ ዝፈልዩ ብርሃናት ኣብ ጠፈር ሰማይ ይኹኑ፣ ንዘመናትን ንመዓልትታትን ዓመታትን ከዓ ንመፈለጥታ ይኹኑ። ኣብ ምድሪ ንምብራህ ኣብ ጠፈር ሰማይ ብርሃናት ይኹኑ በለ፣ ከምኡ ድማ ኾነ። ኣምላኽ ከዓ ክልተ ዓበይቲ ብርሃናት ገበረ። እታ ዓባይ ማለት ፀሓይ ብመዓልቲ፣ እታ ንእሽቶ ማለት ወርሒ ድማ ብለይቲ ከም እተብርህ ገበረ። ከምኡ እውን ከዋኽብቲ ገበረ። ኣብ ልዕሊ ምድሪ ምእንቲ ኸብርሁ ኣብ መዓልትን ኣብ ለይትን ድማ ኽስልጥኑ ንብርሃን እውን ካብ ጸልማት ክፈልዩ ኣምላኽ ኣብ ጠፈር ሰማይ ገበሮም። ኣምላኽ ድማ ጽቡቕ ከም ዝኾነ ረአየ። ምሸት ኮነ፣ ብጊሓት እውን ኮነ፣ ራብዓይቲ መዓልቲ። ኣምላኽ ድማ ማያት ህይወት ብዘለዎም እንስሳ ይምላእ፣
ኣብ ልዕሊ ምድሪ ኣብ ኣየር ከዓ ዓዋፊን ፈራበለ ኣምላኽ ድማ ነቶም ዓበይቲ እንስሳ ባሕርን ነቶም ንማያት መሊኦምዎ ዘለዉ በብዓይነቱ ህይወት ዘለዎም ውንጅርጅር ዝብሉ ኩሎምን ክንፊ ዘለወን በብዓይነተን ኩለን ዓዋፍን ፈጠረ ኣምላኽ ድማ ጽቡቕ ከም ዝኾነ ረአየ ኣምላኽ ድማ ፍረዩን ተባዝሑን ንማያት ባሕሪ ምልእዎ ዓዋፍካ ኣብ ምድሪ ብዝሓ ኢሉ ባረኾም ምሸት ኮነ በጊሓት ወን ኮነ ሓምሰይቲ መዓልቲ ኣምላኽ ድማ ምድሪ ህይወት ዘለዎ በብዓይነቱ ፍጥረት ማለት እንስሳ ዘቤትን ለመምታን ኣራዊት ምድርን በብዓይነቱ ተውፅእ በለ ከምኡውን ኮነ ኣምላኽ ከዓ ኣራዊት ምድሪ በብዓይነቱን እንስሳ በብዓይነቱን ኩሉ ለመምታ ምድሪ ከዓ በብዓይነቱን ገበረ ኣምላኽ ድማ ጽቡቕ ከም ዝኾነ ረአየ ኣምላኽ ከዓ በመልክዕና ከም ምስልና ሰብ ንፍጠር ንዓሳ ባሕርን ንዕዋፍ ሰማይን ንእንስሳ ዘቤትን ንብዘላ ምድርን ኣብ ምድሪ ለመም ንዝብል ኩሉ ለመምታን ይግዝኡ በለ ኣምላኽ ድማ በመልክዑ ሰብ ፈጠረ በመልክዕ ኣምላኽ ፈጠሮ ተባዕታይን ኣንስታይን ገይሩ ፈጠሮም ኣምላኽ ከዓ ፍረዩን ተባዝሑን ንምድሪ ከዓ መልእዋን ምለኽዋን ንዓሳ ባሕርን ንዕዋፍ ሰማይን ኣብ ምድሪ ለመም ንዝብል ኩሉ እንስሳን ከዓ ግዝኡ እናበለ ባረኹም ኣምላኽ ድማ እንሆ ኣብ ልዕሊ ኩላ ምድሪ ዘሎ ዘርኢ ዘለዎ ኩሉ ሳዕርን ኣብ ውሽጡ ዝዝራእ ዘርኢ ዘለዎ ፍረ ናይ ኩሉ ኣእዋምን ሂበኩም ኣለኹሞ ምግቢ ይኹንኩም ህይወት ንዘለዎ ኩሉ ንኩሉ ኣራዊት ምድርን ንኩለን ኣዕዋፍ ሰማይን ኣብ ምድሪ ለመም ንዝብል ኩሉን ኩሉ ለምለም ሳዕሪ ንምግቦም ሂበዮም ኣለኹ በለ ከምኡ ድማ ኾነ ኣምላኽ ከዓ ዝገበሮ ዘበለ ኩሉ ረአየ እንሆ ኣዝዩ ጽቡቕ ነበረ ምሸት ኮነ በጊሓት ወን ኮነ ሳድሰይቲ መዓልቲ